ሰላም ፍትዋት ተኸታተልቲ መደብና ሕጂ ድማ በርሊን ራብዓይ ክፋል ሒዘልኩም መጽ ኣለኹ ኣብ ዝሓለፈ ክፋል መደብና ነቲ ዝሓንፀፅዎ ናይ መመላኽዒ ንምስራቕ ኩሉ ነገር ወዲኦም ኣብ ተዳሎ ከም ዘለውን በርሊን ድማ በተፍቂርዋ ዘሎ ካሚላ ንሰብኣይ የፍቅሮየ ስለዚ ኣይደለይካነ ከም ዝተባሃለን ንሱ ድማ በዚ ሓሪቑ ምስረይ ብቴሌፎን ከርእየ መንነተይ ከፍልጠየ እንዳበለ ክፍክረሉ ተዓዚምና ነርና። ኣብ ራብዓይ ክፋል ድማ በርሊን ንነብሱ ረጋጊኡ ጉዕዙ ብምቕጻል ናብ ብጾቱ ዘለዎ በፂሑ ናብቲ ዝፈሓርዎ ምስ ኣተወ ብካሜራ ነታ ናይ መወዳእታ ናብ ጨረታ ትቐርብ መመላኽዒት ናብቲ ካዝና የእትዋ ክወፅእ ስለ ዝረኣይዎ ቀልጢፎም ናብቲ ካዝና ንምእታው ይዳለዉ። ዳምያን ንበርሊን ንክልተ መዓልቲ ዝኣክል ኣበይኻ ጠፊኻ ሰይቲ ኮሊኑን ክልተ መዓልቲ ኣብ ገዛ ኣይነበረትን እዚ ነገር እዚ ድማ ኣጋጣሚ ክኸውን ኣይክእልኒው ምስ እንታይ ዓይነት ርክብ ኢኻ ጀሚርካ ዘለኻ ብምባል ክቋይቆ ጀመረ። በርሊን ድማ ኣብ መንጎ ዘረቡ ኣትዩ ኣብ እንዳ ኮሊን ገዛ ዝተኸልናዮም ካሜራታት ኣውፂኹሞም ዶ ብምባል ይሓቶ። ዳምያን ድማ ከምዘየውፅእዎ ምስ ነገሮ ካባይን ላዕሊ ንስኻ ኢኻ ኣብ ሓደጋ ዘለኻ ብምባል ሓሪቑ ተቃይቕዎ ኸደ። ድሕሪዚ ክዳውንቶም ተኸዲኖም በትዳሊሞ ዝነበረ መእተዊ ብድሕሪት ወገን ናይቲ ኻዝና ከፊቶም ናብ ውሽጢ ኣተዉ። ካይላ ድማ ንኹሉ ምንቅስቓሳት ብኻሜራ ትቆጻጸር ነበረት። ነቲ መመላኽዒ ሒዙ ዝመፀ ኮሊን ድማ ዝመዓረረ ፋይላትን ዝፍረሙ ወረቓቕትን እንዳጻፈፈ ከሎ በዓል በርሊን ድማ ብድሕሪት ናይቲ ኻዝና ኣትዮም ነቲ ተደርዲሩ ዝነበረ ክባራት መመላኽዒ ክሰርቁ ጀመሩ። ኣብ መንጎ ግን ውሽጡ ሕሩር ዝነበረ ዳምያን ንበርሊን ምስ ኣብ ሓዳር ዘላ ጓል ንምንታይ ኢኻ ትዘውር ንስኻ ፈታዊ ነብሲ ኢኻ ንናይ ባዕልኻ ስምዒት ክትሕሉ ክትብል ኣብ ሓዳራ ሓዊ ክትእትወላን ምስ ሰብኣያ ክተፋትሓን ኢኻ ይብሎ። በርሊን ድማ ብዘረብኡ ሓሪቑ ንስኻ ካብ ዝነበርካዮ ናይ 20 ዓመት ሙሉእ ሓዳርካን ላዕሊ ኣነ ምስ ካሜላ ዘሕለፍክወን 5 ደቓይቕ ይበልፅ ኢሉ ዘሕመሞ መልሲ ደርበየሉ። ዳምያን ድማ ውሽጡ ተተንኪፉ ብሕርቃን ንበርሊን ሓኒቑ ምስቲ ኻዝና ምስ ኣጋጨዎ በርሊን ድማ እቲ ሒዝዎ ዝነበረ መመላኽዒ ካብ ኢዱ ይወድቆ። በዚ ድማ እቲ ካብቲ ካዝና ወፃኢ ዝነበረ ኮሊን ገለ ድምፂ ካብቲ ካዝና ውሽጢ ሰሚዑ ብስምባደ ናብቲ ካዝና ተዓዘበ። በዓል በርሊን ድማ ድምፂ ንዘይምስማዕ ከም ዘለዎ ስቕበሉ። ኮሊን ግን ነቲ ካዝና ከፊቱ ክዕዘብ ደለየ። እቲ ዋርድያ ድማ እቲ ካዝና ሓንሳብ ምስ ተዓፀወ ዳግማይ ንምኽፋት 15 ሰዓት ክጽበይ ከም ዘለዎም ይነግሮ። ቀፂሉ ተሓላዊ ምናልባት እቲ ድምፂ ብድሕሪት ዘለዉ ሓፃዊን ተጋጭም ክኾኑ ከም ዝኽእሉ ይነግሮ። በዚ ድማ ነቲ ዳሕራዋይ ካዝና ንምርኣይ ሓሰቡ። ካይላ ነቲ ምስ ሰምዐት ሰንቢዳ ንብሩስ ነቲ ብድሕሪት ዝኸፈትዎ ክዓፅዎ ነገረቶ። በዓል ብሩስ ድማ ብሸበድበድ ኣብቲ ውሽጢ ኻዝና ንበዓል በርሊን ዓፂሞም ነቲ ዝተፈሓረ መንደቕ እውን ዓፀውዎ። ካይላ ድማ ነቲ ቅዳሕ ካሜራ ዳይሬክት ብምግባር ቀየረቶ። እቲ ሓላዊ እውን ነቲ ማዕፆ ብምኽፋት ናብቲ ዳሕራዋይ ናይቲ ኻዝና ቦታ ኣተወ። ግን ወል ሓደ ነገር ክረክብ ስለዘይከኣለን ስለዘይረኣየን ተመሊሱ ይወፅእ እሞ ወል ሓደ ምኽንያት ክረኽቡ ስለዘይከኣሉ ነቲ ካዝና ክኸፍትዎ ይሓስቡ። ግን ኮሊን ቴሌፎን ስለዝተደወለሉ በቃ ግደፎ ኢልዎ ኸደ። በዓል በርሊን ድማ ንስክላ ካብ መዓት ክተርፉ ከኣሉ። ዳምያን ድማ ንበርሊን እዚ ስራሕ ዝሰርሖ ነዞም ቆልዑ ክብል ምሳኻ ግን ናይ መወዳእታ እዩ ኢልዎ ኸደ። ብኸምዚ ኩሎም እቶም መመላኽዒ ምስ ወፁ በርሊን ምስረይ ብምዃን ነቶም ዝተተኸሉ ካሜራታት ካብ እንዳ ኮሊን ንምውፃእ ብፖሊስ ከይርከቡን ቀልጢፎም ናብ እንዳ ኮሊን ገዛ በሉ። ነቲ ክሎሮፎርም ዝተባሃለ ኬሚካል ብምጥቃም ናብቲ ውሽጢ ገዛ ኣትዮም ነቲ ደቂሱ ዝነበረ ኮሊን ድማ ሃለወት ከም ዘጥፍእ ገበርዎ። ድሕሪዚ ነቶም ዝተኸልዎም ካሜራታት ብዕውት መልክዕ ከውፅዎም ከኣሉ። ድሕሪዚ ብሓንሳብ ክወፁ ኣብ ዝነበሮም ግዜ በርሊን ግን ንረይ ገዲፍዎ ኸይድ ነጊርዎ ንበይኑ ናብቲ ደቂሱ ዝነበረ ኮሊን ኣትዩ ቴሌፎኑን ክዳኑን ምስ ቆቢዑ ተኸዲኑ ናይ መኪኑ መፍትሑን ብምሓዝ ወፂኡ ብኻሜራውን ገጹ ኸይርአ በዚ ቆቢዕ ሸፊኑ ልክዕ ንኮሊን ብምምሳል ናብ ናይ ኮሊን መኪና ብምእታው መኪና ልዒሉ ድሕሪ ነዊሕ መንገዲ ናብ ናይ ኮሊን ገዛ ዝመስል ብምእታው ኮነ ኢሉ ፖላይስ ብዛዕባ እቲ መመላኽዒ ነገር ክጻረዩ ከለዉ ኣብዚ ቦታ ሓበሬታ ከም ዝረኽቡ ንምግባር ምስቶም መመላኽዒ ነገራት ዝተተሓሓዙ እንዳቃጸለ ይቐምጥ። ካብቶም መመላኽዒ ሓንቲ ንጽል ዕንቁ ቀሚጡ ካብቲ ቦታ ክኸይድ ንዕዘብ።
በርሊን ነዚ ነገር ክገብር ከሎ በዓል ዳምያን ድማ ነቲ ካዝና ልክዕ ከም ዝነበሮ ገይሮም ዳዓፀውዎን ገለ ነገር ከይርከብ ካብቲ ቦታ እንዳፀራረይዎን እንዳኣለይዎን ይርከቡ። ኣብ መወዳእትኡ እቲ ናይቶም ሓለውቲ ካሜራ ንምጥላፍ ዝቐመጥዎ ንብረት ሰቒሎም ተውፅኦሞ ዝቐድሖ መሊሱ ስለ ዘርኢ ነዚ መፍትሒ ዝኸውን ድማ ኣብ ፓሪስ ካብ ዘሎ ከቢድ ቮልቴጅ ኤሌክትሪክ ምስቲ ናይቲ ካዝና ናይ ኤሌክትሪክ ክፋል እንተተራኺቦም ንኩሎም ኣብቲ ገዛ ዘለው ናይ ኤሌክትሪክ ነገራት ከም ዘቃፅሎም ንሶም ድማ ብቐሊሉ ምስቶም ካሜራታት ዝተተሓሓዝዎም ንብረቶም ከውፅዎም ከም ዝኽእሉ ኣቐዲሙ በርሊን እንዳተዛረበ ንዕዘብ። ለይቲ ሰዓት 3 ምስ ኮነ ድማ ኣብቲ ቦታ ዘለው ናይ ኤሌክትሪክ ንብረታት ኩሎም ከም ዝቃፀሉ ብምግባር ነቶም ዘቐመጥዎም ካሜራታት ክነቕልዎም ንዕዘብ። እቶም ሓለውቲ ድማ እንታይ ከም ዘጋጠመ ድንግርግር ኢልዎም ሽግራት ንምፍታሕ እንዳፈተኑ እናብ ኮሊን ይድውሉ። ኮሊን ግን ቴሌፎን ክልዕሎም ኣይከኣለን። በርሊን ድማ ንናይ ኮሊን መኪና ኣብ ዝነበረቶ መሊሱ ክዳውንቱ ቀያይሩ ኩሉ ኣብ ዝነበሮ ቦታ ኣቐመጦ። በዚ ድማ ስርሑ ወዲኡ ካብ ናይ ኮሊን ገዛ ወፀ። በዓል ብሩስ ድማ ኩሎም ዝተፈሓሩ ጎዳጉዲ ከም ዝነበርዎ ክገብርዎም ከኣሉ። በስ ድማ ወል ሓደ ነገር ከም ዘይተፈጠረ በብሓደ ካብቲ ቦታ ወፂኦም ኣብ ወጋሕታ ስለ ዝነበረ ነናብ ዝሓዝዎ ክላስ ኣምሪሖም ፅቡቅ ገይሩ ክሳብ ዝወግሕ ክፅበዩ ስለ ዝነበሮም ጥርጣረታት ንምድፋእ ኣብኡ ሓደሩ። ድሕሪዚ እቶም ስርሖም ዝወድኡ ሓበሬታታት ንዝበልዎ ነገራት ከፀራርዩን ከጥፍኡን ብበርሊን መምርሒ ተዋሃቦም። ኩሎም ነናብ ክላሶም ኣትዮም ከምቲ ዝተባሃልዎ ኣብ ዝገብርሉ ዝነበረ እዋን ብሩስ ናብ ካይላ ብምምፃእ ንበይና ንካይላ ክዛረባ ከም ዝደሊ ነጊርዋ ሒዝዋ ይኸይድ። ቀፂሉ እቲ ፌክ ፓስፖርቱ ሕጂ እውን ምስቶም ሞቶ ዘካረይዎ ሰባት ከም ዘሎን ስእሉ ድማ ክርከብ ከም ዝኽእልን ንፓሪስ ገዲፉ ናብ ካልእ ክኸይድ ከም ዘይክእልን ድሕሪ ምግላፅ ቀልጢፎም ናብቲ ቦታ ሰብ ከይፈለጦም ብምኻድ ንስኺ ድማ ሃክ ጌርኪ ኩሉ ናተይ ሓበሬታታት ካብ ኮምፒውተሮም ክድምስስለይ ብምባል ይልምና። ብኡ ንኽትጭክን ዘይተዓደለት ካይላ ድማ ዋላ እንተፈርሐት ግን ብዘረብኡ ተሳምዐት። ንካሜሩን ድማ በይንና ክንዘናጋዕ ኢና ኢሎም ሓሲቦም ድሕሪ ምውፃእ ንረይ እውን ከይዛረብ ወይ ከይነግረሎም ኢሎም እዚ ገዛ ደሊና የለና ስለዚ ውፃልና ሞ ተንቀሳቐስ ኢሎሞ ንዕኡ እውን ሓሲቦም ኣመኽነየሉ። ረይ ድማ ሓሪቑ ምስ ወዱ ክላስ ክፀራርይዎ ነጊርዎም ይወፅእ። ንሱ ድማ ንሎሚ ምስ ዳምያን ንምሕዳር ናብኦም ዘምርሓሉ ግዜ ዳምያን ግን ነቲ ዝሰረቕዎ መመላኽዒ ኣብ ቦርሳታት እንዳዓሸገን ብዛዕባ እታ ዝፈትሓቶ ሰበይቱ እንዳሓሰበን ብመጻኢኡ እንዳነበዐ እንዳስተንተነን ነበረ እሞ ረይ መፂኡ ንሎሚ ኣብዚ ከም ዝሓድር ምስ ነገሮ ዳምያን ድማ በይኑ ክኸውን ከም ዝተልን ሰብ ዝበሃል ከም ዘየድልዮን ስለ ዝነገሮ ኣማራፂ ስኢኑ ናብ ናይ ካይላ መደቀሲ ማለትካ ናብ ካሜሮን ዘላቱ ክላስ ከደ። ካሜሩን ድማ ኣብ ሕሉፍ ህይወታ እንዳሓሰበት ተስተንትን ነበረት። ረይ መፂኡ ማዕፅዋ ምስ ኳሕኩሐ ተሲኣ ኸፈተቶ። ንረይ ሪኣ ብምምፅኡ እንዳተገረመት ከላ ረይ ድማ ንሎሚ ለይቲ ኣብዚ ክሓድር ኢልዋ ኣተወ። ኣብ ናይ ካይላ ዓረት ድማ ደቀሰ። ካሜሩን ግን ናብኡ ብምፅጋዕ ኣጻብዕቱ ብምሓዝ ብዛዕባ ብሕቁኡ ዘለዉ ቃጦን ክትሓቶን በሽከትከት ክትብለሉን ጀመረት። ምስኡ ተሓሒዛ ኩሉ ሰብ ይዘናግዓሎ ንሕና ጥራሕ ተሪፍና ብምባል ፈረጅ ዝብል ፊልም ብምልዓል ንሎሚ ልክዕ ከምቲ ፊልም ዝደለናየ ነገር ንግበር ፅባሕ ድማ ናብ ኖርማል መንነትና ንምለስ በለቶ። ረይ ድማ ብናይ በርሊን ናይ ትእዛዝ ቤት ማእሰርዲ ስለ ዝፀልኦ ብሓሳባ ተሰሚዑ ወፂኡ ንምዝንጋዕ ክዳናት ቀያይር ነጊርዋ ምቅርራብ ጀመሩ። ካሊን ምስ ብሩስ ድማ ናብቲ ሞቶ ዝተኻረየሉ ቦታ ብምኻድ ብሩስ ነቲ ማዕፆ ብድሕሪት ብምኽፋት ናብ ውሽጢ ኣተዉ። ናብቲ ፋይሉ ዝተቐመጠሉ ናይ ኮምፒውተር ክላስ ዘለዎም ድሖም ካይላ ናብ ስራሓ ኣተወት። ብሩስ ድማ ብፊኒስትራ ምስ ረኣየ ኣብቲ ቦታ 4 ሓለውቲ ከም ዘለውን ካርታ ክፃወቱ ንሪኡ ሰንበደ። ሓደ ካብቶም ሓለውቲ ድማ ኣብ ኦፊስ ብርሃን ስለ ዝረኣየ ናብኦም ገፁ ይመፅእ። ኣብኡ ምስ ኣተወ ግን ብዘገርም ካይላ ብዘይ ፍርሕን ምርባሽን ስርሓ ተሰላስል ነበረት። እቲ ሓላዊ ኣትዩ መንነታ ምስ ሓተታ ድማ ንሳ ነታ ቅድሚ ሕጂ ኣብኡ ትሰርሕ ዝነበረት ተኪኣ ከም ዝመፀትን ካብ ፅባሕ ጀሚራ ስርሓ ምስኦም ከም ዝጀመረት ነጊራ ኣመነቶ። ብሩስ ድማ ኣብቲ ትሕቲ ጣውላ ምስ እግራ ተሓቢኡ ከም ዘሎ ንዕዘብ። ነቲ ዋርድያ ንምዕሻውን ንምእማንን ድማ ቡን ከፍልሓላ ነገረቶ። ንሱ እውን ብዓይኒ ጠርጣራ እንዳተዓዘባ የዕሩኽቱ ምስ መፁ ሓዳስ ሰራሕተኛ ከም ዝኾነት ይነግሮም። ንሶም ድማ ተላለዮማ ኣብኡ ኮፍ በሉ።
ነሳ ድማ ኣብቲ ኮምፒውተር ንናይ ብሩስ ፓስፖርት እንዳደለየት ኣብ መወዳእታ ረኸበቶ። ካይላ ነቲ ናይ ብሩስ ፓስፖርት ከተድፍኦ ዝፈተነትሉ ግዜ እቲ ኮምፒውተር ስታክ እንዳገበረ ይኣብያ። እቲ ሓላዊ ድማ ምርባሽ ናይ ካይላ ተዓሲቡ ናብ ኣብ ምቕራብ እንታይ ኣቢኪ እቲ ኮምፒውተር እንተኾይኑ ኩሉ ግዜ ከምኡ ዝገብር ሶኬት ኣውፂኺ እትውየ ይብላ እሞ ሶኬት ከውፅእ ኮፍ ምስ በለ ምስ ብሩስ ገጽ ንገጽ ተጠማመቱ። ክቡራት ተኸታተልቲ መደብና በርሊን ዝተሰመየ 4ይ ክፋል ኣብዚ ይውዳእ። 5ይ ክፋል ቀልጢፍና ክነስዕበልኩም ኢና። ነዛ ፊልም ተፈቲኹማ ላይክ ብምግባር ተሓባብሩና። ሓሳብኩም ይኹን ዘለኩም ነቐፌታ ኣብ ኮመንት ሴክሽን ኣቕምጡልና። እቶም ሓደሽቲ ኣባላትና ድማ ሳብስክራይብ ብምግባር ተኻፈልቲ መደብና ክትኮኑ እንዳዓደምኩ ክሳብ 5ይ ክፋል ሒዘ ደበኽ ዝብለኩም ሰሰናዩ ሰላም ንዓኹም።